ናብ ሕክምና ክትመላለሳ ክለኽን ሓኻይም ዝወግእኽን መራፍእ ተሰይሩ እናተረፈ ናብ መላእ ሰብነት ግን ተበቲኑ እዩ ዝቐራጥመክን ዘሎ ዝብል እዩ ስለዚ ኣነ ጠቢሐ ከውፀልክን እንተኾይነ ንሓንቲ መርፍእ ብር 100 ክትከፍላ ኢኽን ዝብል እዩ ወይዘሮ ረጋሽ ሽዑ ንሽዑ መሬት ከም ዓይኒ ዕንቂ ጸበበተን ተንፈቕፊቐን ነብዓ ምስ ሕልንአን መኺረን ኣብ ሓደ ዕልባት በጽሓ ዕድመአን ልክዕ ዝነብራላ ዝነበራ ማሞቕ ገዝአን ክሸጣ ዓይነን ዓሚተን ጥዕና እየዓብየኒ ኢለን ወሰና ገዛ ሸይጠን ዝሰምዐት እዛ ተኸሳሲት ገንዘብ ኣብ ኩርምታ ኣትዋ በብመዓልቱ ሕቖን ብላማ እናጠብሐት ገንዘበንን ኣካላተይንን ተገናዜቶ ንቁልቁል ኣፈን ደፊኣ መርፍእ ኣውፅየ ትበል መራፍእ ይእከቡ ብሒሳብ 100 ብር ንሓንቲ ፖሊስ ነቲ ኩነታት ከምዚ ገልጾ እዚ መጀመርያ እዚ ኣብዚ ኖርማል መርፍእ ኣሎ እዚ ማለት ካብ ናዕላ ተቐምጦ መርፍእ ኣሎ እዚ ማለት ተወሳኺ እዚ ግን ብላማ ሰውነተን ተቐደን እሞ እዚ ዓይነት ጡጥ ትገብር ደም ትጠልም ደም همزي أبلا لا تأشم تقبل تحرو إذا مرفق كوزي أو زيامو لا تأتيو لا فتدم أو زي الخيلة لا تأتيو مالتي تقول أتن كساب حزي شلو تلتاليو مستعد ما زقف عندك أنا شون شلز خنا بحكمنا لسدنا ينالو بحكمنا من داد هوسبيتال مسخدة زحشان لمبي بتعمي قدرات حزي بشلو مستزحانة ملكت نجار ترفوي 319 መራፍእ ኣውፅኤልክን ኢላ ብኽንደይ ውረድ ደይብ 31,000 ብር ነጊፈን ሃብኣ ኣብ ጥዕነአን ግና ዋላ ሓደ ለውጢ የለን እኳ ደኣስ ወዮ ብላማታት ዝተጨደደ ዓንዲ ሕቖን ካልእ ጸገም ፈጢሩ ጎኒ ማእሲ ሓዛ ወይዘሮ ረጋሽ ሕዚ እውን እትሻጥር ኣይነቕሓሉን ኣይሐሸንን እንትብላውን ገና ዝተረፈ መራፍእ ኣለክን እዩ ዝብል መልስናታ بإذن تتحيزن مبر حزون كخدا دليا أتعقباتن زلا قربيتن كم زيتبل بقربنا ينان فالت مالتي حزي أو كاب أنا للا تلقحها مالتي لا وزع آخر منتي مرفق راين دلا شطة ودأن مالتي ما جرشا كزي أرش أنا لي باللي بخون أو عدرا مشاء زوران مالتي سنة مساعين تسابق النبرة هو عامل النبرة كارنا حدا قابلين بقى تي قنا 400 بروزاس حدا قاز نقر أيخوني كوشخن هند زرع كلام نفس رد أمت إنهم مسلكن بلين